ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ መንጎ ንኡስ ዞባታት ዞባ ማእከል ዝካየድ ዘሎ ውድድራት ኩዕሶ እግሪ መንእሰያት ትማሊ ሰኑይ ብዝተፈላለዩ ጸወታታት ቀጺሉ ነይሩ። ኣብ ስታድዮም ኣስመራ ኣብ ዝተኻየዱ ግጥማት ምስ ንምልከት፣ ኣብ ናይ ትሕቲ 20 ዓመት ግጥም ምምሕዳራት ኣኽርያን ቺያቮሎን እየን ተጻዊተን። እዘን ጋንታታት ኣብ ናይ ቅድሚ ዕረፍቲ ግጥመን 1 ብ1 ክፈላለያ እንከለዋ፣ ድሕሪ ዕረፍቲ ኣብ ዝቐጸለ ጸወታ ኣኽርያ ሸቶ ብምውሳኻ እቲ ግጥም ብዓወታ 2 ብ1 ተዛዚሙ። ኣብ ተመሳሳሊ ክሊ ዕድመ ዕዳጋ ሓሙስ ኣንጻር ሰምበል ኣብ ዘካየደቶ ጸወታ 2 ብ0 ክትዕወት እንከላ፣ ኣብ ናይ ትሕቲ 17 ዓመት ከኣ እታ ምምሕዳር ኣንጻር ሰምበል ገጢማ ብገፊሕ 4 ብ1 ብዝኾነ ውጽኢት ተዓዊታ። ኣብ ስታድዮም ካምቦ ቺቾሮ ካብ ዝተኻየደ ግጥማት ናይ ትሕቲ 15 ዓመት ድማ ዕዳጋ ሓሙስ ምስ ሰምበል ገጢማ 6 ብ0 ረቲዓ ወጺኣ። ኣብ ተመሳሳሊ ክሊ ዕድመ ቲራቮሎን ኣባሻውልን ተጻዊተን ኣባሻውል 3 ብ1 ክትረትዕ እንከላ፣ ኣብ ክሊ ዕድመ ትሕቲ 13 ዓመት ድማ ዕዳጋ ሓሙስ ኣንጻር ሰምበል ተጻዊታ 2 ብ1 ብዝኾነ ውጽኢት ረቲዓ ኣላ። ኣብ ከተማ ደቀምሓረ ክካየድ ዝጸንሐ ናይ ዲ ሊቸንሳ ስልጠና ኩዕሶ እግሪ ተዛዚሙ። ኣብቲ ካብ ዕለት 9 ነሓሰ ክሳብ 15 ነሓሰ ኣብ ከተማ ደቀምሓረ ክካየድ ዝጸንሐ ናይ ኩዕሶ እግሪ ናይ ሰልጠን ስልጠና ንምፍራይ ዝዓለመ ስልጠና ኩዕሶ እግሪ ካብ ዘልማድ ወጺኡ ስነ ፍልጠት ንምምራሕ ምዃኑ ተገሊጹ። እዚ ናይ መባእታ ስልጠና ነዞም ኣሰልጠንቲ ላይሰንስ ዘውህብ ኮይኑ፣ ካብ ሽዱሽተ ንኡስ ዞባታት ማለት ደቀምሓረ፣ ሰገነይቲ፣ ዓዲ ቀይሕ፣ ሰንዓፈ፣ ጾሮናን ማይ ዓይንን ዝመጹ 10 ደቂ ኣንስትዮ ዝርከብኦም ብድምር 30 ኣሰልጠንቲ ጋንታታት እዮም ተሳቲፎም። ነቲ ስልጠና ካብ ዝመርሑ ኢንስትራክተራት ሙሉጌታ ገብረ፣ እቶም ሰልጠንቲ ኣብ ስራሕ ዝጸንሑ ስለ ዝኾኑ፣ ነቲ ትምህርቲ ብኣንክሮ ከም ዝተኸታተሉን ውጽኢታዊ ድማ ከም ዝነበረን ሓቢሩ። ብዛዕባ ተሳታፍነት ደቂ ኣንስትዮ ክበርህ እንከሎ ድማ፣ እዘን ሰልጠንቲ ተጻወቲ ዝነበራ ኮይነን፣ ደሓር ናብ ኣሰልጠንቲ ዝሰገራ ኣብ ስራሕ ዝጸንሓ ስለ ዝኾና ኸኣ፣ ነቲ ስልጠና ዘይከም ትጽቢት መምሃራን ኣብ ክልሰ ሓሳባውን ግብራውን ትምህርቲ ልዕሊ ደቂ ተባዕትዮ ጸብለል ክብላ ከም ዝኸኣላ ሓቢሩ። ኣብቲ ስልጠና ዝተሳተፈ ኢንስትራክተር ስቲፋኖስ ኣሰፋው ብወገኑ፣ ኩዕሶ እግሪ ናብ ዘመናዊ ኣገባብ ንምስጋሩ ናይ ዲ ሊቸንሳ ስልጠና መሰረት ምዃኑ ድሕሪ ምሕባር፣ እዚ ስልጠና ኣብ ናይ ዲ ሊቸንሳ ከይተሓጸረ ብ35 ኣርእስቲ ዝተደገፈ ትምህርቲ ብምሃብ፣ ናብ ናይ ሲ ሊቸንሳ መሰረት ዝኾኖም ትምህርቲ ከም ዝሃቡ ኣረዲኡ። ሓላፊ ፌደሬሽን ኩዕሶ እግሪ ዞባ ደቡብ መምህር ይሕደጎ ሃይሉ ብወገኑ፣ እዚ ስልጠና ንምድላው ብዙሕ ጻዕሪ ከም ዝሓለፎ ድሕሪ ምሕባር፣ ሰልጠንቲ ንኩርናዕ ናይቲ እንሓልሞ ዘመናዊ ኩዕሶ እግሪ ምዃኖም ብግቡእ ተረዲኦም፣ ህዝብን መንግስትን ዝሃቦም ሓላፍነት ኣብ ባይታ ከተግብሮ ድሕሪ ምልባው፣ ስፖርት ህዝባዊ ሰረት ሒዙ ብሓላፍነት ዝሕተቱ ኣሰልጠንቲ ጌርካ ኣብ ኩዕሶ እግሪ ንዝጸንሑ ሃጓፋት ንምምላእ ስልጠና ኣድላዩ ኮይኑ ከም ዝተረኸበ ሓቢሩ። ፌደሬሽን ኩዕሶ እግሪ ኤርትራ ነዚ ስልጠና ብምውዳብን ክሳብ መፈጸምታ ንኽበጽሕ ብተገዳስነት ምክትታሉ ብስም ፌደሬሽን ኩዕሶ እግሪ ዞባ ደቡብ ድማ ኣመስጊኑ። ኣብ መዛዘሚ ዕለት ኣብ ዝተገብረ ድሙቕ ጽምብል ዝተረኸበ ፕረዚደንት ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም፣ ናይ ዲ ሊቸንሳ መሰረት እዩ። ክሳብ ኤን ልዕሊኡን ክሓልሙ ዝኽእሉ ኣሰልጠንቲ ክሳብ ዘይረኸብና ኸኣ፣ ኩዕሶ እግሪ ሃገርና ናብ ዘመናዊ ምስጋሩ ክኸብድ ስለ ዝኽእል፣ ኣብ ዲ ላይሰንስ ደው ከይበሉ ክጽዕሩን ክበላሓቱን፣ ሃገራዊ ፌደሬሽን ድማ ነቲ ዝድለ ዘሎ ስልጠናታት ብመሰረት ሕጋጋት ከዳልዎ ምዃኑን ኣብ ጎኒ ኣሰልጠንቲ ኮይኑ ዝድለ ለውጢ ንምርካብ ከም ዝጽዕርን ሓቢሩ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ምስ ተርፉ ምራት ኤሪ ቲቪ ንሓድገኩም ብወገነይ ግን ሰላም።